كوراتن فوراتن بيت سفري برودكشنز دحندو قنيهم كمي تقنيو بقولوا سلامن حقوسن كون لكم ناي كل ساعة تمنيتين صلوتين إيهم لو معلتي كابون بزح كنو مهار النخل سب حدار حزلكم قريبا له حوي أشبر تعمن دكتور سلام كيدانن كقربومي كاباتهم بزح كنو مهار اللو النخل نجر اللونا بحق دما سلهزبهم بزح تصور زلوهم أحواتيهم سلزي بغطانا وأمكن حل فينا كسع مودة تختكاتاتلو حدرا ببلكم زابير أملاخ يبارككم أشبر حوين دكتور سلام حفتين قال محتد قبر لكم فقدين ذات سلزخونكم بحقي كمسكنكم دسيب لني بزح نهزبهم تصور كم زلكم وفلت كتكافلونا زح نجر تخلو نجر كم زلو فلت بزح حد صار الجديد زلاجن يلا حتوتات كحتكم فقدوا لي تانا مجمري حتو ينبقر أبي تقمت لكم دما كندي غيركم كابتن مرعو نحداركم كتعم دغبرو وي هب حدار كتعوتو دغبركم ነገር እንታይ ይምበልኩ እግዚአብሔር ተመስገነ ይሁን ከሙዳኒ ንስኻም ንብዙሕ ዓመታት ንበረኸት ዝኾንካና ብኩሉ አገልግሎትካ ኣብቲ ፋሚሊ ሚኒስትሪ ዘለካ አገልግሎት ኣብ ቤተክርስትያን ዘለካ አገልግሎት ኣብ መዝሙር ዘለካ አገልግሎት ብዙሕ ኢና ተባሪኽና ስለዚ እግዚአብሔር ኣዚና ነመስግኖ ከማኻ ዝመሰለ ፋሚሊ ስለዝሃበና ጌታ ይመስገን ኣነ 34 ዓመት ኣብ ለንደን ገይረ ኣለኹ ሰላም ድማ 38 ዓመት ኣብ ለንደን ገይራ ኣላ ካብ ንምርኦ ሕጂ ዝመጽእ ዘሎ ኣብ ቅድሜና ዘሎ ጁላይ 30 ዓመት ክንገብርና ብጸጋ እግዚአብሔር ነዊሕ ተመክሮ እዩ 30 ዓመት ኣብ ሓዳር ግን ታይ ደስ ይብለኒ ቀዲመኩም ኣለኹ ኣብ ጁላይ ተመርዒኹም ንሕና ኣብ ጁን ተመርዒና 30 ዓመት ክንገብርና ሕጂ እስኪ ካብዚ ናይ 30 ዓመት ተመክሮ እንታይ ንሓዳር ጠቂሙኩም ካባሺ ዝረኽቦ ትዝዓበየ ክስታይ ነብሰይ ፍሪደም ቱ ቢ ሚ ንነብሰይ ንክኸውን ሲ ብዙሕ ናፅነት ይህበኒ እዚ ሕጂ ኣብ ሓደ ነገር ኣይኮነን ኣብ ኩሉ ነገር እዩ ኣብ ትምህርቲ ኣብ ስራሕ ኣብ ኤክስፕሬሽን ኣብ ኣከዳድና ከይተረፈ ኣብ ብዙሕ ፀቕጥታት ዘለዎ ቤተሰባት ኣሎ እሞ ኢንፋክት ደጋጊሙ ዝሕተቶ ሕቶ ኣሎ ሱቅ ድዩ ዝብለክ ሸብር ይበሃል ብዙሕ ፍሪደም ስለ ዘለኒ ብዙሕ እየ ዝገይሽ ናተይ ሰርክል ብጣዕሚ ፍሉይ እዩ ካብ ናቱ ሱሙር ኣብቲ ቤተክርስትያን ኣብቲ መንፈሳዊ ኣገልግሎት እዩ ዘሎ ኣነ ኣብቲ ፖለቲካል ኣክቲቪዝም ብዙሕ ኣብቲ ሕብረተሰብና ብዙሕ ክስታይ ኣለኒ እሞ ኣነ ከዓኒ ክኾኖ ዝተምሃርክዎ ነገር ከዓ ፈፂመ በደል ምፅብፃብ ዝበሃል ነገር ከይህልወኒ ሓደ ነገር ዋላ እሱ ይጋገዮ እዚ ኮ ከምዝን እዩ ምስተባሃሃልና ናይ ክልቴና ጌጋ ኮይኑ እዩ ዝቕፅል ክልቴና ንምሃረሉ ክልቴና ዋጋ ዋላ ዘኽፍል ተኾነስ ክልቴና ማዕረ ንኸፍለሉ እዚኣተን ክልተ ትዛዕበየ ነገር ንዓይ ዝጠቐመኒ ዶክተር ሰላም ሓፍተይ ተንዝበልክን ክልተ ነጥብታት ኣዝየን ወሰንቲ ነገር እየን ሓደ ሰባት ካብቲ ዝግብኦ እቲ ዓይነት ነፃነት ምህላው ከምኡ ዓይነት በቃ ተሓዲጉልካ ኣሎ በቃ ይቕረይለልካ ኣለኹ ምባልሲ ናብ ካልእ ዶ ክወስድዎ ኣይኽእሉን ፀገም ዶ ከምፅእ ኣይክእልን እስኪ ገለ ነገር ብዛዕባ በልና ሓቅኻ ኢኻ ክበዝሕ ወይ ድማ ሓደ ሰብ ኣድቫንቴጅ ክወስድ ዝኽእለሉ ኩነታት ኣሎ ንኣብነት ኣብቲ ንዓይ ዝተዋሃበኒ ነፃነት ኣቢዩዝ ክገብሮ ይኽእል እየ ብዙሕ ምሕረት ምግባር እውን እሱ እውን ኣቢዩዝ ክንገብሮ ንኽእል ኢና ግን ኣብ ልዕሊኡ ንዓይ ካልእ ኦኬ ሳልሰይቲ ዶ ክብላ ብጣዕሚ እየ ዝፈትዎ ክጉዳእኒ ከዓ ይደልዮኒ and ብዘይብኡ ክነብሮ ይኽእል ኢለ ኢማጂን ዝገብሮ ናብራ ይብለይን ስለዚ የስ ነፃነት ኣለኒ ኣብቲ ዘለኹ ቦታ እሱ ይርየንን እዩ ግን ንዕኡ ክጎድኦ ፍፁም ሕልና ኣይፈቕደለይን እዩ እቲ ጌጋታት ከዓኒ ከምኡ ኮነይለ ዝብድሎ ወይ ኮነይሉ ዝብድለኒ ነገር ከምዘየሎ ይፈልጥ እየ ምክንያቱ ኣብ ሞንጎ ከዓ ክህሰይ ዘይንደልዮ ፍቕሪ ኣሎ ምክንያቱ ፍቕሪ ይህሰይ እዩ ዋላ ብምምሓር ዋላ ብነፃነት ምሃብ ዋላ ብካሊእ ነገር እውን ኣኮሞዴት ኣብ ምግባር ፍቕሪ ክህሰይ ይኽእል እዩ ስለዚ እቲ ፍቕሪ ንኸይህሰይ ከዓ
I think ኢምፓክት እሱ ከም ኣስዩም ስለ ዝገበርክዎ እዩ ክልተ ሰባት ብሓንሳእ ክነብሩ ሂወቶም ሸር ክገብሩ እንድሕር ወሲኖም ፍቅሪ እንተዘየልዩ ትርጉም የብሉን ስለዚ ንዕኡ ኣስዩም ስለ ዝገበርኩ እየ ኣብ ልዕሊኡ እቲ ክልተ ካሊእ ነገር ዝነገርኩኻ ካብ መጠን ንላዕሊ ደስ ዝብል መልሲ ክሂብክኒ እሞ ተንኪዩ ሰላም ሓፍተይ ኣሸሓወይ ኣብ ሓዳርና ጠቂሙና 30 ዓመት ኣብፂሑና ትብሎ ነገር ኣነ ጎይታ እንተዘይቅበል ነይረ ጎይታ እንተዘይረኽበኒ ነይሩ ሓዳር ክገብር ይኽእል ኢለ ንባዕለይ ኣየኣምናነ ሕጂ ዝጠቐመኒ ነገር ብመጀመርያ ቅድሚ ምምርኣውና ንጎይታ ምክንያቱም ኣብዚኣ ለንደን ኣብ ቤቴል ቤተክርስትያን ንጎይታ ረኺበዮ ሕጂ ድሕሪኡ ናይ ካራክተር ለውጥ እግዚኣብሔር ምግባር ስለ ዝኽእል ከምቲ ሰላም ትብሎ ዝነበረት ኣብሶሉት ዝኾነ ንኣ ዘለኒ ፍቕሪ በቃ ሼክ ዘይከውን ኮይኑ ኣብ ልበይ ተሰሪቱ ሕጂ ከምቲ ኣንተቦይ ትብሎ ዝነበረት ድማ ሓደ ነገር ምስ ተበላሸወ ደጋጊምካ ምልዓሉ ኣነ ኩልሻ ኣብቲ ሪዛልት እንታይ እዩ እቲ ሪዛልት ሓደ ነገር ክገብሮ እንድሕር ኮይኑ ኣነ ኣብ ሓቂ ከም ዘለኹ ንምርኣይ እዩ እምበር ምንም ቫልዩ የብሉን ስለዚ ኣነ ኦልዌይስ እሱ ጠቂሙኒ እንደገና ደግሞ አንኮንዲሽናል ዝኾነ ፍቅሪ ንሰላም ከም ተፍቅረኒ 100% ምርድአይ ጠቂሙኒ ኣብ ሓዳርና ጠቂሙና ማለት እዩ ካብ ኩሉ ዝበለፀ ግን ኩልሻ ዘይተሰማምዓሉ ነገር ክህልዩ ናትካ ፕላን ኣሎ ኣተዓባብያኻ ኣሎ ብዙሕ ነገር ኣሎ ግን ዋን ደይ ኣነ ካብቲ እግዚኣብሔር እንተዘይረድኣኒ ክብል ከለኹ ማለተይ ምዃኑ ንምንታይ ንነብሰይ ይፈልጣ ናይ ተባእሳየ ነይረ በቃ ገዛ ኳሕ እንድሕር ኢላ ኣደይ ምስ መን ድማ ተባኢስካ ጥራይ እዩ ከምዚ ተዘራሪብካ ገለ ነገር ሶልቭ ምግባር ኣይፈልጥን እየ በቃ ተባኢሰየ ነገር ሶልቭ ዝገብሮ ስለዚ ከምኡ ከለኹ ኣብ ሓዳር እንተዝኣቱ ነይረ I don't think so a year ዝፀንሕ ግን እግዚኣብሔር ብምህረቱ ስለ ዝደገፈኒ እንደገና እቲ ኣብ ማእከልና ናተይ ጆይ ኣነ ዝረኽቦ ነገር ከይኮነ ሰላም እንድሕሪ ተሓጒሳ ሰላም እንድሕር ሰክሲድ ጌራ ዝስምዓኒ ጆይ እዚ ዘይበሃል እዩ ስለዚ ክምሃረ ክትብለኒ ከላ ኣእምሮ እግዚኣብሔር ሂቡ ክሎ ተምሃሪ ብኣገልግሎት ኣብቲ ስደተኛታት ካምፕ ክትከይድ ከላ ሓደ ግዜ ኣብ ውሽጠይ ኣብኡ ከይዳ ገለ ነገር እንተኾነ ክብል ከለኹ ንእግዚኣብሔር ክተገልግል ወላ ክትወስዳ እንድሕር ደሊኻ ኣም ሬዲ ስለዚ ንኣኻ ጥራይ ተገልግል ስምካ ዝኽብር ነገር ትግበር እምበር ንኣይ እንደገና እምነት ኣይ 100% ይኣምና ንሰላም ንምንታይ እየ ዝኣምና ኣቦ ኣለዋ ስለዚ she's accountable to እግዚአብሔር it's not to me ፋውንዴሽኑ ናይ እግዚአብሔር ሓቅን ናይ እግዚአብሔር ረድኤትን ደጊፉና ኤቭሪዴይ ድማ ዘለና ፍቕሪ ሰላምም ከምቲ አንተወይ ዝበለቶ በፍጹም ክጉሂ ብምንም ነገር ክጉሂ ኣይትደልን ኣነ ድማ ንሳ ጉያ ማለት ካብ ባዕለይ ጓሂ ይዓቢ ሰላም ጉያ እንድሕር ኣነ ዝተጎዳእኽዎ ከይኮነ ዘገድሰኒን ዘጨንቐኒን ናታ ጉድኣት እዩ ሞር ኮንሰርን ዝገብረ ስለዚ እሱ ጠቂሙና ክብል ይኽእል ደኒ ተባእሲ ነይረ ክትብለኒ ከለካ ኣቢሉኒ ምክንያቱ ካብ መጠን ላዕሊ ጥዑም ሰብ ኢኻ ኣነ በታ ድፈልጠካ ኢድካ እቲኻሉ ኣይነክስን ዝበሃል ዓይነት ሰብ ኢኻ ኢላ ሓስብ ኣነ ኣሪረ ግን ከምኡ ዝቀየረለካ እግዚኣብሔር እዩ ሰሪሑካ ዓብይ ነገር ድበልካዮ ድማ ሰላምሲ እንታይ ሕጉሳ ኢልካ መስዋእቲ ትኸፍሎ ነገር እዩ ሓዳር ንነብስኻ ደይኮነስ ንኻልእ ሰብ ንምዃን እንተ ደኣ ኮይኑ ከምዚ ወላ ቆልዑ ንምውላድ ወሊድናዮም ንክጠቕሙና ደይኮነስ ከነዕብዮም እሞ ንዖም ከም ምዃኑ ዓይነት ንሰላም ከምኡ ገብረላ ስለ ዝበልካ ኣዝዩ ደስ ኢሉኒ እምበኣር ናብታ ካልኣይ ትሕቶይ ክኣቱ እየ ክንደይ ደቂ ኣለውኹም ምስኡ ድማ
بحدا ولادكم زحلفكم مو قرب بدهوذات نيرو تبدهوذات انتايو كم يجيركم حليفكم مو انت تكافلونا أسيو تسيبلني ሰለስተ ቆልዑት ኣለውና እቲ ዝዓበየ ወድና ኢያድ ኣብ ተስፋይ ይበሃል 28 ዓመቱ ገይሩ ኣሎ ጂ ኣብ ፋይናንሻል ቴክኖሎጂ እዩ ዝሰርሕ እታ ካልአይቲ ጓልና ዶክተር ዊንታና ተስፋይ ትበሃል ሓኪም እያ ሕጂ ግራጁዌት ገይራ ወዲኣ መፅያ ኣላ ያው ካልኣይቲ ንብላ እምበር ብፍርቂ ሰዓት እያ ትቅድሞ ነቲ ሳልሳይ ወድና ኣሜን ተስፋይ እሱ ከዓኒ እሳቶም መናቲት እዮም ነቲ ናይ መጀመርያ ወድና ንኤዲ ልክ ኣብታ ሳልሰይቲ ዓመት መዓልቱ እዮም ተወሊዶም ስለዚ ኩሎም ኣብ ሓንቲ መዓልቲ በርትደዮም እግዚኣብሔር ሲ ፍሉይ ህያብ ዝገበር ከም ዝሃበና ኢና ንቆፅሮም ንሰለስቲኦም أشو حوي بزعباتي دحلفكمو بدهو ناي ولاد اسكي قلبلنا مستمر أنا مالت እግዚአብሔር ውሉድ ክበና ኣብቲ ንዳለወሉን ንፅልየሉን ግዜ እግዚአብሔር ትዊንስ ዝህቦሞ ትደሊ ዲኺ ትዊንስ ሞ ንፅልይ ኣብ ቅድሚ እግዚአብሔር ኢለ ኣነ ኮይ ናይ 9 ወርሒ ዝሽከሞም ንስኻ ይኮንካን ስለዚ ኣያድልየኒ ኢላ ማለት እዩ ድሃር ያው ከእግዚአብሔር ሐሳቡ ኮይኑ ንኢያድ ሃብ ናይ መጀመርያ ወድና ተወሊዱ ሾ ንሳ ማስትሬት ትገብር ነይራ ኣነም ኣብ ዩኒቨርሲቲ ተመሊሴ ኣትየ ነይረ ኣብ ሂወትና ፋይናንሻሊ ብጣዕሚ ንሽገር ነርና ስለዚ ኣነ እንታይ ኢለያ በቃ ሕጂ ነዚ እግዚአብሔር ሂቡና ኣሎ ነዚ ጥራይና ክነዕቢ ስለዚ ካልኣይ ኣድልየና ሳልሳይ ኣድልየና ይብላ ነይሩ እሳ ድማ ቁሩብ ፀኒያ ስማ ኣሸብር ንስኻ ያው ትመሃር ኣለኻ ኣነ ድማ ትምህርቲ ይቅፅል ኣለኹ ኢንካምና ክልወጥ እዩ እቲ ላይፍ ስትራግልና ከምዚ ኣይከውንን እዩ ስለዚ ንወድና ድማ ብዘይ ሓዊ ወይ ብዘይ ሃፍቲ ምትራፍ ኢትስ ኖት ራይት ትክክል ኣይኮነን ኢላትኒ መቼም ኩሉ እግዚኣብሔር ኣብ ማእከል ይኣቱ ኣነ ፀገም ክተምፅለይ ገለየ ዝብል እግዚኣብሔር ግን ሸው ቻሌንጅ ገይሩኒ ናብዚ ዓዲ ክትመፅእ ከለካ እንታይ ነይሩካ እዩ ክትምርዖ ከለካ እንታይ ነይሩካ ዋይ ሕጂ ዘይተኣምነኒ ምስ በለኒ ሕጂ ከም ፍቓድ እግዚኣብሔር እታ መጀመርያ ዝምነያ ዝነበርኩ እግዚኣብሔር ድማ ትዊንስ ሂቡኒ ሾ ያው ተወሊዶም ኣብዮም እግዚአብሔር ብኩሉ ነገር ባሪኹና ከምቲ እግዚአብሔር እሙን ዝኾነ ምስተወልዱስ ላይፍና እንዳተቀየረ ፋይናንሻሊ ድሃን እንዳኾንና መፂና ስለዚ እቲ ናይ እግዚአብሔር ተመናቱ ናይ እግዚአብሔር ህያብ ምዃኖም ካብ ኣቕምና ከይኮነስ እግዚአብሔር ከም ዝድግፈና ኣሚንና ማለት እዩ ትምህርቲ ቤት ደረጃ ናብ ዝበፅሕሉ ግዜ ምስ በፅሐ ንኣሜን ወድና ኣብ ዘረባ ምንም ኣይዛረብን እዩ በቃ ሕጂ ዳ ምስ ሃፍቱ ድማ ኮምፔር ስለንገብሮ እሳ ድማ ኩሉ እያ ትዛረብ ኩሉ እያ ትገብር እሱ ፖይንት ኣውት ጥራይ ምግባር እዩ ሾ ኦፕን ኮይና ናብቲ ዘድሊ ኣሴስመንት ናይ ሜዲካል ከይና ሾ ያው ዲሌ ኣለዎ ኦቲስቲክ ስፔክትረም እዩ ዘሎ ገለ ኢሎምና ማለት እዩ then it's a big challenge ስለዚ እንታይ ኢና ክንገብር ናብ ዝብሎ ንኸይድ ክሹ ከመይ ገይሩ እግዚኣብሔር ከም ዝረዳእና ግዜ እንደረኺበ ክውስኸይርና ሰላም ብሓደ ግዜ ሰለስተ ንኣሽቱ ቆልዑት ምዕባይ እሞ ከዓ ንሕና እውን ገና እቲ ኣብ ሂወት የድልየና እዩ ንብሎ ነገራት ኩሉ ንሰርዓሉ ግዜ ስለ ዝነበረ ብሓደ ግዜስ ካብ ብፍላይ እቶም ካልኣይ ቆልዑት ምስ ተወለዱ ካብ ሓደ ቆልዓ ናብ ሰለስተ ቆልዓ ክትከይድ ከለካ ሕጂ እቲ ኣሬንጅ ምግባር ናይቲ ገዛ መን ይስራሕ መን ገዛ ይፅናሕ መን ይመሃር መን ይፅናሕ ኣይናይ ክቅድም ኣለዎ ኣይናይ ከክተርፍ ኣለዎ ዝብል ኩሉ ሻዕ ቀፃሊ ቻሌንጅ ናህና እዩ ነይሩ ፓርታይም ይሰርሕ
ፓርታይም ይመሃር ነይረ ኣሽውን ከምኡ ፓርታይም ይሰርሕ ፓርታይም ይመሃር ወላ ሓንቲ ከበደና ነይሩ ብሓደ ግዜ ክልተ ቆልዑት ምስ ኮኑ ሽዑ ከዓ ሓድሽ ገዛ ገዚእና ከዓ ሓድሽ ገዛ ኣቲናስ እቲ ዝዓበየ ቻሌንጅ ናህናን እቲ ዝዓበየ ዓወት ናህና ናብኡ እዩ ነይሩ ንሳቶም ዝተወለዱ ይብሎ ምክንያቱ ሽዑ ዝገበርናዮ ፕራዮሪታይዜሽን ወይ ድማ ኣይናይ ከነቐድም ኣይናይ ይትረፍ ናብ ዝብል ሓዴና ናይ ግድን ሙሉእ ግዜ ክንሰርሕ ኣለና ሕጂ ትራዲሽናሊ ሰብኣይ እዩ ዝሰርሕ ምሽ ሰበይቲ ከዓ ገዛ ኮይና ኣብቲ እዋን እቲ ግን ኣብታ እዋን እቲኣ ናተይ ደሞ ይበዝሕ ነይሩ ፅቡቅ ኦፖርቹኒቲ ነይሩ ንክዓቢ ኢንፋክት ካብቲ ኣነ ዝግበኣል ንላዕሊ ዝኾነ ስራሕ እዩ ነይሩኒ ኣብቲ ግዜ እቲ ነቲ ስራሕ እቲ ጊቭኣፕ ምግባር ብጣዕሚ ከቢድ ወፅዓ ምኾነ ነይሩ ንዓይ እንደገና ንገዛና ንቤትና እውን ከምኡ ዓይነት ዕድል ኣይምረኸብናን ኣሸብር ሽዑ ብጣዕሚ ዝገረመኒ ውሳነ ወሲኑ ኣነ ገዛይ ኮይነ ደቀይ ከዕቢየ ኢሉ ብዙሕ ከዓ ዋጋ ከም ዝተኸፈለለይ ክርዳኣኒ እቲ ነቲ ገዛ ነቲ ፍቕሪ ነቲ ህያብሲ ከስተማቕሮ ከም ክቡር ነገር ንኽሕዞ ሕጂ ትኻሊእ ኩሉ ኣብኡ እዩ ቤዝ ዝኾነ ከምቲ ዝበልኩኻ እቲ ናተይ ዓወት ናይ ክልቴና ዓወት ዝኾነሉ ምክንያት ቴዎሬቲካል ጥራሕ ኣይኮነን ከምኡ እዩ ዝርዳኣኒ ኢለ ኣይኮነን ሽዑ ከምኡ ዓይነት ፍቓድ ተዘይወሃበኒ ነይሩ ፈፂመ ናብቲ ካሊእ ኣይምኸድኩን በቲ ኤክስፔሪንስ ጥራሕ ከይኮነስ እቲ ነፃነት ቀፂሉ እውን በቃ ክቕፅል ከመሃሪ ከመሓይሸ ንምባል እውን ዕድል ኣይምረኸብኩን ሽዑ ተጨኒቐ ነይረ ተዝኸውን ናይ ክስታይ እምበልኩን ስለዚ ትዝዓበየ ብድሆና እሱ ነይሩ ትዝዓበየ ዓወትና እውን እግዚኣብሔር ሓጊዙና ንሱ እዩ ትብልዎ ዘለኹም ሲ ናይ ሓቂ ብዙሕ ሰብ ተለምደ ነገር ኣይኮነን ግን ተማኺርካ ሰብኣይ እውን ተኪር ክገብሮ ዝኽእል ነገር ትውዳይሲ ክኽእሎ ዝኽእል ነገር እዩ ኣብ ህዝብና ኣይተለምደን ከምኡ ጌርኩም ድማ ናብ ዝበለፀ ዓወት በፂሕኩም እምበኣር ኣብቲ ናይ ኣሜን ኦቲዝም እስኪ ንእቶ መዓዝ ፈሊጥኩም ዝያዳ ከመይ ከጌርኩም ናብ ዓወት በፂሕኩም ምክንያቱ ኣብ ዓብዪ ዓወት ከም ዝበፅሕኩም ስለ ዝፈልጥ ያው ድሓር ከምስራይዎ ዲሌምስ ኮነ ናብ ያው በዚ ዓዲ ስፔች ቴራፒ ዝበሃል ኣሎ ናብኡ ሪፈር ገይሮሞ እና ንኸይድ ነርና ከምቲ ዝበለቶ ኣነ ኣብ ገዛ ስለ ዘለኹ ሞስት ኦፍ ዘ ታይም ኣነ ሂዘዮ ከይድ ነይረ ሕጂ the first day ሂዘዮ ምስ ከድኩ ኣብቲ ስፔች ቴራፒ ብዙሕ ነገር ምስ ረኣየቶ እንታይ ኢላ ኣብ ናቱ ወርልድ እዩ ዝነብር I don't think so ንስኻ ኣቡ እንኳን ምዃንካ ብዙሕ ሪኮግናይዝ ዝገብር ኣይመስለኒን ንዝመፃይም ክዛረብ ኢለም ኣይሓስብን ኢላትኒ ማለት እዩ ስፔች ቴራፒ ድሓር ኢና ምስ ወፃኹ ክነግረካ ይክእል ንብኣተይ ካበይ ከም ዝመፀ በቃ ሕጂ ከምኡ ምዃኑ ከይኮነ ዘሰንበደኒ ወላኮ ከምዚ ደልየኮ ክብለኒ ኣይክእልን ማለት እዩ ወደይ ምክንያቱ ኢሚዲየትሊ ኣብ ውሽጠይ ተሰማኒ ውሉድ ኩሉ ህያብ እግዚኣብሔር እዩ ዝብል ኢትስ ኖት ገለ ፀገም ስለ ዘለዎ ስለዘይብሉ ከይኮነ ውሉድ ኩሉ ህያብ እግዚኣብሔር ካብ ዝኾነ እግዚኣብሔር ሕጂ ኣትሊስት ክርድኦ እንታይ ክገብር ከም ዘለኒ ግን ሓግዘኒ ኢለ ካብኡ ምስ ሰላም እንታይና ንገብር ኩሉ ሻዕ እሳ ኣብኡ ኤርያ ትሰርሕ ስለ ዝነበረት ፋሚሊ ቴራፒ ስለ ዝኾነት ፕሮፌሽናሊ ብዙሕ ነገር ስለትፈልጥ እንታይ ሕጂ ከመይ ጌርና ኢና ንወድና ንሕግዞ መፅሓፍትታት ምግዛእ ነገር ሪሰርች ምግባር ገለ ምግባር ንኣ ይገድፈላ ኣነ ግን ፕራክቲካል እንታይ ክገብር ዘለኒ ጀስት ናይ ካብ እሱ ሓደ ምቕባልና በቃ እግዚኣብሔር ሂቡና ኣሎ ዘ ሴም ትሪት ክንገብሩ ኣለና ምስቶም ካልኦት እግዚኣብሔር ሂቡና ዘሎ ቆልዑት ክንፈልዮ ይብልናን ኦፍኮርስ ናቱ ኒድ ዝተፈለየ እዩ ግን ዊ ኣክሴፕትድ ሕጂ ኣክሴፕት ክንገብሮ ከለናስ ብሓጎስ ኣክሴፕት ጌርናዮ ክንሕግዞ ዲተርምን ምዃንና ድማ ሕጂ ክንሕግዞ ዲተርምን ምዃን ማለት ዘድልዮ ሜዲካል ነገር እዩ ክንወስዶ ኢና ኣብዚ ምድሪ እግዚኣብሔር ንሰባት ብዝሃቦም ጥበብ ኩሉ ክንወስዶ ኢና
ናብ ሆስፒታልና ክንወስዶ ኢና ኣብ ማእከል ክርስቲያናት ድማ እግዚኣብሔር ከምዚ ይብልና ኣሎ ምንም ምሽፋን ዝበሃል ነገር የለን ክጽልዩልና ክድግፉን ኣብ ፋሚሊና ሕጂ እቲ ኦነስት ዝኾና ምቕባልናን ሾው ልባትና ድማ እግዚኣብሔር ጋይድ ክገብረናን ምግዳፍና I think ሾው ቀስ እንዳበለ ኣብቲ ሓደ ነገራት እግዚአብሔር ከምታይ ከም ዝማረኒ ኮስኸ እዩ እሱ ፋውንዴሽኑ ጠቂሙና ዝብሎ ሰብ ኦቲዝም ስፔክትረም ዲስኦርደር ማለት ኣብ ስፔክትረም ማይልድ ኣሎ ብጣዕሚ ሲቪር ኣሎ ሕጂ ሓደ ግዜ ሰባት ንሕና ከምዚ ስለዘይገበርና እዩ ማለት እዩ ክብሉ ኣይደልዮም እኔ ምክንያቱ ሲቪር ዝኾነ ኦቲዝም ኣሎ ኦቲዝም ማለት ናይ ሶሻል ኮሚኒኬሽን ኢሹ እዩ ከምቲ መብዛሕትና እንደ ዓበና ክንከይድ ከለናስ ንዓለም ንሪኤሉ መንገዲ ተመሳሳሊ እዩ ኦቲስቲክ ዝኾኑ ቆልዑት እሱ እቲ ሶሻል ኢንተራክሽን እቲ ምስ ካልኦት ምውሳእ እሱ እዩ ዝጎድሎም ናይ ኮሚኒኬሽን ፀገም እዩ ንዓለም ዝሪእሉ መንገዲ ዝተፈለየ እዩ እቲ ንሕና ኖርማል ንብሎ ነገር ወይ ስሩዕ ንብሎ ነገር ንዓታቶም ከምኡ ቀሊል ኣይኮነን ስለዚ ናይ ገገሊኦም ቆልዑት ቋንቋ ሽግር ኣሎ ምስኡ ከዓ ናይ ለርኒንግ ዲፊክልቲስ ከዓ ኣለዎ ምስኡ ሕጂ እዚ ኮምባይንድ ክኸውን ከሎ እቲ ፀገም ዝኸውን ስለዚ ብዙሕ ግዜ ሰባት ከምዚ ስለዘይገበርና እዩ ማለት እዩ ናሕና ውላድ ዘይሓሾ ወይ ከዓኒ ንሕና ደኣ ወይ እዚ ኩሉ ንሕና እውን ጌርና እንዲና ይብሉ እዮም ሓቂ እዩ ከዓኒ እግዚአብሔር ሓጊዙና እዩ ዕድለኛታት እውን ኢና ኣሜን እውን ዕድለኛ እዩ ቋንቋ ክኢሉ ምንባብ ክኢሉ ምንባብ ምስ ከኣለ እሱ እዩ ነይሩ እቲ ዝዓበየ ዓወቱ ናቱ ምንባብ ምስ ከኣለ እቲ ካብ ቋንቋና ዘይርድኦ ነገር ካብ ምንባብ ክርድኦ ጀሚሩ ማለት እዩ ከምኡ ድዮም ከምዚ ኢላ ሓሲባ ኢልና ክነንብበሉ ከለና ለካ ኣብቲ ናይ ካሊእ ሰብ ሓንጎል ካሊእ ነገር እዩ ዘሎ ዝብል ነገር ክርድኦ ጀሚሩ ቋንቋውን ከም ካልኣይ ቋንቋ ንርክዕ ከምቲ ንሕና እንግሊሽ ከም ካልኣይ ቋንቋና ዝተምሃርናዮ እሱ ልክዕ ከምኡ እዩ ተማሂርዎ ስለዚ እቲ ምቅባል እቲ ኣብ ቅድሚ እግዚአብሔር በቃ ኦነስት ኮይና ብግሉፅነት ኮይና ንሕዋት እውን ክሕግዙና ንቤተሰብ እውን ክርዳኣና ንወድና ክቕበሉልና ካብኡ ማዕሪኡ ከዓኒ ከም ዕድል ኮይኑ ትናቱ ኦቲዝም ካብቲ ሲቪር ዝበሃል ኣይኮነን ነይሩ ስለዚ እሱታት እውን ምፍላጥ ኣገዳሲ እዩ ከም ሳይኮሎጂስት መጠን እውን ስለዝርድኦ ዝነበርኩ እቲ ሲምተምስ እዝን ክኸውን እዩ ዝብል ስለዝነበርኩ ሓንቲ ስቴፕ እንዳቀደምክዎም ይፍትን ነይረ ብዙሕ ነገር ብቋንቋ ብምልክት ከም ዝርድኦ ነገራት ምግባር እዚ ናይ ዓይኒ ኮንታክት ምምሃር ከም ጠምተኒ እንዳጠመትካ እናተዛረብ በብቁሩብ ነቲ ናቱ ቶለራንስ ሌቭል ሩቲን ከም ዝህልዎ እቲ ሩቲኑ ከምዚ ዲስራፕሽን ከይህልዎ መታን ምፍታን ኣብቲ እሱ ንፉዕ ዝኾነሉ ነገር ኣብኡ ፎከስ ምግባር እቲ ካሊእ ነገር ብዙሕ ዘይ ፕሬሸር ከይገበርና ቋንቋውን ሕጂ ብዙሕ ሰብ ክሳብ ሕጂ ከማን ብኡ ዝተጀመረ ስለምንታይ ኢኹም ትግርኛ ዘይመሃርኩሞም ስለምንታይ ኣምሓርኛ ዘይሰምዑ ብሉና ንሕና ትግርኛውን ኣምሓርኛውን ስለንዛረብ ግን ኣብቲ እዋን እቲ ክንውስን ነይሩና ሓደ ቋንቋ ጥራሕ ክኸውን ኣብቲ ገዛ ምክንያቱ ፕሬሸር ከይኮኑ ሓደ ቋንቋ ሒዙ ከዓቢ መታን ሕጂ እሱታት ኩሉ ኣብቲ ንባብ ዝመፅእ እዩ ግን ኣሺ ከዓ ከምዚ ክግበር የድልዮ እዩ ክብሎ ከለኹ ይገብሮ እዩ በላሓንቲ ክስታይ ከማን ሕጂ ኢንፋክት ትርስዖ ኢኻ ነዊሕ ዓመታት ስለዝኾነ ቪድዮታት ክንርኢ ከለና ናይ ሽዑ ግዜ ይገርመኒ በቃ ከምዚ ጠዊኻ ኣብ ቅድሚ ገፅካ ጌርካ ኣነ ጥራሕ ዝገብሮ እዩ ዝመስለኒ ነይሩ ኣብቲ ቪድዮታት ግን መብዛሕትኡ ሲ ዝገብሮ ከማን እቲ ሓሳብ ናባይ እዩ መፅኡ ግን ሞር ኢምፕሊመንት ዝገብሮ ዝነበረ ንሱ እዩ እቲ ኣይክዛርብን እዩ ዝበሎ ንዓኻ ምን ምዃንካ እውን ኣይፈልጠካን እዩ ድበለትካ ኣብ ምንታይ ደረጃ በፂሑ ኣሎ ምናልባት ገለ ኣብ ማእኸል ንሕር ኣሎ ክትዛረቦ ደልዩ ትንክፋ ኣቢልኩም ሕጂ ድማ ዘለዎ ደረጃታት ትነግሩና
በቃ ኣሜን ኢለኻ ብእግዚኣብሔር ህያብ ተቐቢለ ኣለኹ ኣሜን ኢለ ኢኻ ዝቕፅል ኣፍናይ መልሓስናይ ንቕይርን ኢና ሕጂውን ኣሜን እዩ ኢልና ኢና ንቕፅል ነርና ኣብቲ ነርሰሪ ኣትዩ ምስ ሓፍቱ ስለ ዝነበረ ካብቲ ፕሪስኩል ናብ ነርሰሪ ከኣቱ ከሎ ኣይ ሬዲ ኣይኮነን እሞ ከይንቕበሎ ንኽእል ኢና ኢሎም እቶም ቤት ትምህርቲ ከምኡ ኢሎም ብጣዕሚ ሃስዩኒ ንዓይ ምክንያቱ ገና ከይተበገስናስ ክድሕር ጀሚሩ ኢለ ሓሲበ ግን ተኻቲዕናዮም ሬዲ ከም ዝኸውን ከዓ ቶይለት ትሬኒንግ እዩ ሞር ሬዲ ዘይኮነ ዘበሎም ሽዑ ወላ ሓንቲ ፀገም የለን ባይ ሰፕተምበር እግዚኣብሔር ዓወት ክህበና እዩ መስከረም ክመፅእ ከሎ ፉሊ ቶይለት ትሬንድ ኮይኑ እዩ ዝመፅእ ክመፅእ እዩ በቃ ኣለና ግዜ ኢልና ድሓር ኣሸብርካ እንታይ ኢልዎም ኤኒታይም ድሕር ኣክሲደንት ሃልዩ ከዓ መፅእ ክቀይረሉ እየ ወላ ሓንቲሽ ካብ ዘለኹ መፅእ ክቀይር እየ ኢልዎም ኣትዩ ማለት እዩ ድሓር ካብቲ ነርሰሪ ናብቲ ኣባና ሪሴፕሽን ኢና ንብሎ ሪሴፕሽን የር ቅድሚ ቀዳማይ ክፍሊ ምእታዎም ዝኣትዎ ሪሴፕሽን የር ድበሃላሉ ሽዑ እውን ናብቲ ነርሰሪ ከነፅንሖ ኢሎምና ሓንቲ ዓመት ከነድግሞ ምስ በሉና ኣነ ከዓ እዚ ኮ ኣሜን እዩ በቃ ዳትስ ከምዚ እዩ ዋላ ካልኣይ 2 ዓመቱ እንተደገመ 3 ዓመቱ እንተደገመሲ እዚ ከምዚ እዩ ዳትስ ኮንዲሽን እዩ እምበረ ለርኒንግ ዲፊክልቲዝ ኣይኮነን ዘለዎ ስለዚ ሲ ፈቃደኛ ኣይኮንኩን ኣሰስ ጌርኩም ዘይተምሃሮ ዘይፈለጦ ናብቲ ክቕፅል ዝእግዶ ነገር እንድሕር ኣሎ ንገሩኒ ኣብ ገዛ ክስታይ ክገብሩ እየ ካብኡ ዝተረፈ ግን ኢትስ አ ኮንዲሽን ስለዚ ክሓልፍ ምስ ሓፍቱ ክኸውን ኣለዎ ኢለዮም ይሓልፍ ድሓር ኣብቲ ሪሴፕሽን የር ምስ ኣተወ እታ መምህሩ ሽዑ ዝነበረት መናቲት ኣወዳት ቆልዑት ኣለዋ ሽዑ ዓብዮም ነይሮም ናታ ኣወዳት እዮም ለይዚኦም ኣወዳት ይፈልጦሚ ዶን ወሪ ኣነ ባዕለይ ሶርት ኣውት ክገብሩ እየ ብድሕሪኡ ዲሌይ ድበሃል ሰሚዕና ይንፈልጥን ኢና ዓመት ወላ ሓንቲ ሕቶ ተሓቲቱ ይፈልጥን እዩ ካብቲ ኣዝዩ ዝገረመኒ ሰከንደሪ ስኩል ከኣቱ ከሎውን ንፈርሕ ነርና ይዝከረካ ኣብ ትራንዚሽን ዓንተ ዝበልካ ነገር ክልወጥ ከሎ ትራንዚሽን ክከብዶ ኢልና ሽዑ ብጣዕሚ ፈሪሕና ነርና ብዘይ ወላ ሓንቲ ሽግር ትራንዚሽን ገይሩ ካብ ክፍሊ ናብ ክፍሊ በቃ ኤግዘምፕለሪ ቆልዓ እዩ እንዳተባሃለ እዩ ዝሓልፍ ኦፍኮርስ ስፔሻል ኒድስ ኣለዎ እንዳተባሃለ ብዙሕ እውን ሓገዝ ይግበረሉ እዩ ዋላ ፕራይመሪ ከሎ ሰከንደሪ ስኩል እውን ምስ ኣተወ እንዳቐነሰ ከይዱ እምበረይ ኣብ ንበይኑ ክፍሊ እዩ ፈተና ዝፍተን ሓሓንሳ ዘንብበሉ ሰብ የድልዮ እዩ ዝፅሕፈሉ ሰብ የድልዮ እዩ ነዊሕ እንድሕር ኮይኑ ገለ ድሓር ግን እንዳተመሓየሸ ከይዱ ዳሕራይ 14-15 ዓመቱ ምስ ኮነ ክጥመቕ ወሲኑ ኣብቲ ናይ ቤተክርስትያንና ትራዲሽን ኣሎ ዝጥመቑ ሰባት ንእሽተይ ምስክርነት ይህቡ እዮም ሕጂ ኩሉ ሻዕ ኢማጅን እዚ ሰብ እዚ ኣይዛረብን እዩ ዝተባሃለ ሰብ እዩ ኩል ሻዕ እሱ ክዛረብ ከሎ ከብደይ ከም ገለ እዩ ዝገብረኒ ናይ ባተርፍላይ ሲ ማይ ጣሚ ሕጂ ክዛረብ እዩ ኣሜን ትፈልጦ ዲኻ ትዛረቦ ዶንት ወሪ ይብለኒ ፅሒፍካዮ ፅሒፍካ ዲኻ ተንብብ ማም ኣይ ሴድ ዶንት ወሪ ድሓር ወፂኡ ክዛረብ ሽዑ እንታይ ኢሉ ንእሽተይ ከለኹ ይንገረኒ ንወለደይሲ ኣሜን ኣይዛረብን እዩ ኢሎም ሓኻይም ከም ዝነገርዎም ሰሚዐ ኣለኹ እንደን ግሩፕ ኮይና ዓመት ንኸደሉ ቦታ ነይሩ ብቤተ ክርስቲያን እሞ ኣብኡ ከዓ ምስ ኣዕሩኽተይ ኮይና ክንፅሊ ከለናሲ ሜሴጅ መፅኡ ካብ እግዚኣብሔር እሞ God has given you the talent of public speaking ኢሉስ ቃል መፅኡሉ ማለት እዩ ሕጂ ኣሜን እንታይ ኢሉ then I understood God has a sense of humor ኢሉ ምክንያቱ ሓኻይም ኣይዛረብን እዩ እንዳበሉ እሱ ከዓ ፐብሊክ ስፒከር he loves public speaking ስለዚ ከምኡ እንዳበለ ዩኒቨርሲቲ ኣትዩ ዩኒቨርሲቲውን ብዓወት ብዘይወላ ሓንቲ ፀገም ኢንፋክት ኣብቲ ግዜ ኮቪድ እዩ ነይሩ ብድሕሪኡ ኢሚዲየትሊ ድሕሪ ዩኒቨርሲቲ ቲንክ ታንክ ኣብ ሓደ ቲንክ ታንክ ስራሕ ረኺቡ ብድሕሪኡ ካብኡ ዝበለፀ ስራሕ ረኺቡ ሕጂ ኣብ ዩኬ ስፖርት እዩ ትሰርሕ ናይ ፐብሊክ ኣፌርስ ፐብሊክ ን ፖለቲካል ኣፌርስ እዩ ስርሑ ብዙሕ ግዜ ቲም ጂቢ እዚ ናይ ግሬት ብሪትን ስፖርትስ ቲም
እንትናታቶም ፐብሊክ ኤንድ ፖለቲካል ኣፌርስ ኣብቶም ዘከናውኑ ሰባት ሓደ እዩ ንሱ ማለት እዩ ብጣዕሚ ኢና እግዚአብሔር ጥራሕ እዩ ነዚ ክገብር ዝኽእል ንሕና ፕራይቬት ቤት ትምህርቲ ሰደድና ቆልዑት ስፔሻል ካሊእ ዝገበርናዮ ነገር የለን እግዚአብሔር ግን ዓብይ ፀጋ ገይሩ ኣብ ኩላህና ኣብ ንእሽተይ ዝውስኻ ነገር እንታይ እዩ እግዚአብሔር ዳኒ ከም ትፈልጦ ንደቁ ጋይድ ዝመርሕ ኣምላክ እዩ እና شو أنا بقى نسخ سرحي نات كم تسبالنايو نات كده موزي زبالز قبل كله إخزيابير نأمين انتهي يدليو كم زنبرة ahead of time إخزيابير يفلت نيرو دهار مسكونة لكا نزي إخزيابير كما بومسو خون قايد كجبرو كسللو إلو إيو مكياتهم إخزيابير زقبرو سلسفل نحنا كل شيء عن سلام انتاين بال ملكت ناي إخزيابير آمين نانا إخزيابير مهرت كم زقبرنا ملكتنا آمين يو إنا نبهال كبريو خلنا always كل شيء ناب إخزيابير يو زملكتنا سلازي إخزيابير مهرت كم زقبرنا أسبقنا كم فاميلي نردا هجر مايو أبزي حوالو سلازي بمنم انتحالفنا إخزيابير كل شيء دقافينا حجي بحصير جزي نقولنا خلهم نعاهم تتحلفكم قلنا عامتات كحلف كله انتاي كخوني صباح كمي كخوني الكاتج النقل بحلفي ولادي بناي ولدو قليل كم زيكون كل سبي فلطوي إخزيابير جن أساقيروكم كم دما بحكي تمنيتين صلوتينيو بخوم دشي قرو ذا لوحاتنا كساقروم إخزيابير نايت أمرات أملاخ تدهبنا خا فليت يزهبنا تغاقي يكون إخزيابير علامة اللو بوغيرو سرحنا نغير الله بوغيرو زمهرنا نغير الله ببزح نغير كنحلف كلنا ونإخزيابير أيقاقن إيو حجي أبتانايم حتى دلدلو حطو خاتو كلت يخو سلا هزبكم تصور دلكم سبات يخو تسرحو نغير دما تقبرو نغير الله بازي زي هزبنا زحرفو زلو نغيرات انتاي الله انتاي بدوهتات ألمو انتاي كخطأمو يخقل مبالكم بحلفي دكتور سلام حفتي موياخي أبتي كونسلينج أبتي سايكولوجي قال سلازخونة تريو زلخي نقر انتاي ألو انتاي كتمعدونا مخالكم إذا انت تقبرو إذا انت نقبر كم حبرة سبت بلو نقرسي انتاي محبكم منا كابتي زلنا يو وزعي كنوز حجي بزوح زي كل عالم زدخمو ما كبيت كريستيان زوراس بزوح وزعي أبتي كوميونيتي أي ساتفني سلازي هجي عنده وزعينا أجن برهان علنا سلازي تسفا كنكونو نخلينا مودة أثناس هجي بس حلفنا يو تراي أيكون إخزيابيرس فوسي علو ممكن بزوح زي سبات تسفا كقرصو هلو تسفا علو بإخزيابير كل شيء أمريت تراي ندحر كوينكا من تسفا زي بلو نجر ندحر كوينكا تحسب بزوحات نفسهم هيوتهم زتفو علو هجي ناتنا كان مالتك بزوج زي أبتي بيت كريستيان شماغلي للي إسراء عمد كوين اللهو كريوخ اللهو هجي جن إخزيابير بوش زقبرنا يمسلني كنوز مو نتو كوميونيتي دما فوسيكم كونو رفتيكم كونو تسفا كم زلو guidance هجي كريوخ اللهو بزوح بروفيشنال سالنا معرو كندي نتي السيستم زي تردو بزوسف سقاب كندي نحجزون خاوني لي بعلي يحسبي نمثالي أنا بسرعة سكسيد كانوا الله جن نكندي نهزبنا كندي إنفلونس غير الله كندي منتور غير الله نكندي تصفى الله قبل كله بزوج زي نبع عليه ميراث سلازي كابانا وزعي ندحر وزعنا نتيجة زيابير ذهبنا أبينا زلوا هيبونا نزلوا نجر شرك نجبر ندحر جميرنا تصفى كم زلوا ندحر أصناني نايو عندنا كل شيء أب حقن أب جستسن بقى كل شيء أبتكن إننا زلوا إيد إخزيابير كم زلوا بكن إننا نجبرو نجر كله إخزيابير إيدو كم زلوا اندفلتنا بفلا بيت كريستيان زوريا زلنا عندهر وزينا نهزبنا فوسي كم نهونو
ኣነ ብዙሕ እቲ ጾር ኣለኒ እንደገና ደግሞ የኣምነ ብዙሕ ሪሶርስ ኣብ ቤቱ ገይሩ ከም ዘሎ እግዚኣብሔር ይብል እቲ ከም ኖርማል ሓደ ቆልዓ ይውለድ ቤተሰቡ ስድርኡ ከባቢኡ ቤተ ክርስቲያኑ ቤት መስጊዱ ኣስላማዊ እንድሕር ኮይኑ እንዳረኣየ ይዓቢ ኣብ ቅድሚኡ ነቲ ክነብሮ ዘለዎ ናብራሲ ነቢሮሞ ዝሓለፉ ሰባት ኣለዉ ንኣብነት ኣንተ ይነግረካ ነይረ ንሕና ሳንደይ ስኩል ከለና ንዓኻትኩም ንርኤኩም ነርና ድሕሪ ዓመት 2 ዓመት ንስኻትኩም ዝኾንኩምዎ ክንከውን ንኽእል ኢና ንስኻትኩም ከዓ ናብቶም ብልዕሌኹም ዘለው ኣባና ሽዑ እዚ ዲስራፕሽን ተፈጢሩ ምሽ ውግእን ስደትን ምብትታንን ፋሕፋሕ ምባልን ምስኮነ ከምቲ ዓንቶይ ዝበልኩኻ ንሕና ቆልዓ ክንወልድ ከለና ሲ ካልኦት 2 ወይ 3 ሰባት ነይሮም ቅድሜና ዓመት ቅድሜና ቅድሚ ዓመት ዝተመርዓው ስለዚስ ክትሓቶ ሰብ ከማን የብልካን ትሪኦ ሰብ ከማን የብልካን ከም ዝኸውን ማለት እዩ ቀፂሉ ዝኽመፅእ እዩ ትብሎ ነገር የብልካን ቴምፕሌት የለን እሱ ሓደ ዓብዪ እቲ ዲስራፕሽን ዝፈጠሮ ነገር እዩ እቲ ካልኣይ ከዓ ኣብቲ መንገዲ ሲ እቲ ሰብ ከምዚ ንሕና ዝነበርናሉ ግዜ ኣውሮፕላን ተስቕል ኣቢልካ ትመፅኦ ይኮነን ባሕሪ ኣሎ በረኻ ኣሎ ምህዳም ኣሎ ምሕባእ ኣሎ ምሽያጥ ኣሎ ብዙሕ ነገር ብዙሕ ትራውማቲክ ዝኾነ እዩ ሰባት እቶም ምሳና ኮፍ ኢሎም ኣብ ቤተክርስትያን ምሳና ዘምልኹ ሰባት ይኹን ዋላ ኣብ ባቡር ንረኽቦም ሰባት ሲ ክንደይ ነገር እዩ ዘሎ ነቲ ሰብ ሱቕ ኢልካ ተሰሚዕካዮ ሓፍተይ ኣብ ባሕሪ ሞይታትን ዝብለካ ሰብ ዓይኑ እንዳረኣየ ሓፍቱ ዝጠሓለቶ ሰብ ምሳና ኮፍ ኢሉ የምልኽ ኣሎ ወይ ከዓ ባቡር ምሳና ኮፍ ኢሉ ይኸይድ ኣሎ ሓበሻ ዲኻ ኢልና ሰላም ንብሎ ሰብሲ ከምዚ ዓይነት ነገር እዩ ሕጂ ኣብ ልዕሊ እዚ ኩሉ ፕሬሸር ትሪኦ ሰብ የለ ብቅድሚኻ ዝመርሓካ ስራሐይ ኢሉ እውን ዳትስ ዋይ ዝናትካ ኣገልግሎት ዝናታትኩም ኣገልግሎት ሕጂ ብጣዕሚ ኢምፖርታንት ዝገብሮ ነገር ሰብ ይደሊ እዩ ኖ ከመይ ከም ዝግበር ክፈልጥ ይደሊ እዩ ዋላ ከማን እቲ ሞደርኒቲ ከማን ክመፅእ ከሎውን ከምቲ ናይ ኣቦታትና ናይ ሓጎታትና ኣይኮናን ክንገብር ብቅድሜኻ ዝሓለፎ ሰብ የድሊ እዩ ናይ ኣብ ሓዳር ዘይምስምማዕ ክመፅእ ከሎኸ ከመይ ኢኻ ክትገብሮ ዘለካ ስራሕ ከምቲ ዝሓሰብካዮ ከይሰለጠካ ከሎ ሰብኡት ብፍላይ እንታይ እዮም ክገብሩ ዘለዎም ድሓር ካሊእ ብዙሕ ልቢ ዘይበልናሉ ነገራት ኣሎ መስተ ጋምብሊንግ ዋላ ብሓዳርካ እሙን ኮንካ ዘይምርኻብ ብዙሕ ነገራት ኣሎ ዓዊልና ዘይንዛረበሉ ኣብቲ መድረኽ ዘይነምፅኦ ሕጂ ታትውፃዕ ሰበይቲ ወይ ትዝውፃዕ ዘሎ ሰብኣይሲ ሓፍቱ የላን ኣዲኡ የላን ኣቡኣ የለን ከይዳ ትዛረብዎ የብላን እቲ ባህልና ክትሓስቦ ከለካ ብዙሕ ክስታይ እዩ ዘሎ ዋሕስ ይትከለላ ንሓንቲ ሰበይቲ ክትምርዓው ከላ ዋሕስ ማለት እቲ ዓርኪ ርእሲ ዝነበረ ሰብ ነታ መዓልቲ ንስእሊ ጥራሕ ኣይኮነን ድመፅእ ብዙሕ ሓላፍነት ኣለዎ ኣዲኣ ሓንቲ ሰበይቲ ክትወልድ ኮላ መጀመርያ ክትወልድ ኮላ ናብ ኣዲኣ ከይዳ እያ ትወልድ ካልኣይ ክትወልድ ኮላ ናብ ሓማታ ከይዳ እያ ትወልድ ኤክስፔሪንስ እንዳረኸበት ትኸይድ እዚ ኩሉ እዩ ተወሲዱና ዘሎ ሕጂስ እዚ ኩሉ ክውሰድ ከሎ እንታይ እዩ ተኪእዎ ዘሎ እንታይ እዩ ተኪእዎ ዘሎ ኢልና ክንሓስብ ከለና መብዛሕትኡ ግዜ ወላ ሓንቲ ዝተከኦ ነገር የለን ስለዚ እቲ ሓደ እቲ ዝመፅእ ብዙሕ ዝመፅእ ፀገም ምስ ተባላሸወ ዘይከውን ምስኮነ መብዛሕትኡ ግዜ እንደም ንሰብዖ ምስ ተቃተሉ ኢና ንሰምዕ ምሽ ናይ ሰባት ፀገም ቀቲልዋ ከምዚ ገይሩ ሓሪድዋ ካብ መስኮት ደርቢዋ ገለ ክበሃል ከሎ እዚ ኣብ ሓደ ምሸት ዝመፀ ነገር ኣይኮነን ወይ ነብሱ ቀቲሉ ክበሃል ከሎ ወይ ነብሳ ቀቲላ ክበሃል ከሎ እዚ ናይ ነዊሕ መንገዲ ዝመፀ ፀገም እዩ እቲ ፀገም ከዓ ፀገም ከም ዝኾነ እውን ኣይንፈልጥን ኢና ምክንያቱ ንሪኦ እቲ ኖርማል ዝበሃል ነገር ኣይንርኢን ኢና ዘለና ስለዚ ሲ እቲ ሓደ ካብቲ ክንገብሮ ዘለና ነገር ፀገማት ከይመፁ ከለዉ ኣለሊና ንዕኡ ዝኸውን ፍትሓት ከነቐምጥ ክንክእል ኣለና ሓደ ሰብ ናብ ሓዳር ክኣቱ ከሎ ግድሆ ኣለዎ
ክልተ ናብ ሓደ ክመፅእ ከሎሲ ወይ እቲ ሓደ ክጉዕ ፀፂኡ ወይ እቲ ሓደ ክጭፍለቅ እዩ ክልቲኡ ናብ ሓደ ክመፅእ ስለ ዘለዎ ስለዚ ነዚታት አይደንቲፋይ እንዳገበርና ሕጂ ንሕና 30 ዓመት ስኻትኩም ንሕና 30 ዓመት ዓብይ ዓበይቲ ዓዲ ኢና ማለት እዩ ንሕና ሕጂ እቲ ካብቲ ዲስራፕሽን ዝጎደለ ነገር ንሕና ክንትክኦ ኣለና ነቶም ሓደሽቲ ናብ ሓዳር ድመፁ ዋላ ናብ ሓዳር እውን ደይመፁ ናብ ሓዳር ክመፁ ዘለዎም ኣያታት ሃብሻታት ክንኮኖም ኣለና ሓላፍነት ክንወስድ ኣለና ሳቶም እውን ነፃነት ክስምዖም ኣለዎ ንክመፁ ንክሪኡ ንክሓቱና ቅርብ ኢሎም ሕጂ ብዙሕ ግዜ ነገር ምስ ተባላሸወ ናብ ቤተክርስትያን ይመፅእ ማለት እዩ ኣፋትሑና ኢሉ እዩ ብዙሕ ሰብ ድመፅእ እምበረ ዕረቁና ኢሉ ከማና ይመፅእን እዩ እዚ ከዓ ዝኾነሉ ምክንያት እድሚኡን ቅድሚኡን ከምቲ ዓንተ ዝበልኩ ካብሉ ሓንቲ ነገር ገና ንምርዓው ኣለና ክብለካ ከሎ ሰብ ምስኡ ዝመፅእ ዘሎ ፕሬሸር ኣሎ ንዕኡ አይደንቲፋይ ጌርካ ከተለብሞ ኣለካ ንዓና ወላ ሓደ ሰብ ከምኡ ይገበረልናን ስለዚ ንሕና ነቶም ዝመፁ ከምኡ ክንገብር ኣለና ድሓር ከዓ ኣብ ገግዚኡ ምስ ሂወት ላይፍ ሳይክል ቼንጅስ ኣሎ ምስኡ ዝመፅእ ነገራት ኣሎ ኣብ ሓዳር ምስ ኣተኻ ቆልዓ ክትወልድ ከለኻ ዕድመ ክግደፍእ ከሎ ሕጂ ኣብዚ ንሕና ዘለናሉ ዕድመ ሚድ ላይፍ ክራይሲስ ኣሎ እንደገና ናብ ጡረታ ክንኸይድ ኣለና ኣብ ጡረታ ዕድመ ዝመፅእ ፀገማት ከዓ ኣሎ ግን እዚ ኩሉ ስኑ ድዩ ፅሑፍ እዩ ኣዳፕት ክንገብሮ ከድልየና እዩ ባህልና ቅሩብ ፍልይ ስለዝብል ኣመንቲ ከዓ ስለዝኮና ንሕና ግን ሰብሰብ እዩ ስለዚ እቲ ተፃሒፉ ዘሎ ፋሚሊ ቴራፒ ይኹን ኣብ ካሊእ ክስታይ ክንጥቀመሉ ክንክእል ኣለና ካብ ኩሉ ዝበለፀ ከዓ መፅሓፍ ቅዱስ ዝገርም መፅሓፍ እዩ ብኣክሲደንት ኣይኮነን ጎይታ የሱስ ዋንደርፉል ካውንስለር ድበሎ ድሕሪ ክንደይ ዓመት እዞም ሕጂ ንዓና መማሃራና ኮይኖም ዝመፁ ወይ መፅሓፍቶም ነንብቦም ሰባት እሱ እዮም መሊሶም ነጊሮምና ሴኩላራይዝ እዮም ገይሮሞ ስለዚ ንዕኡ እቲ ህዝብና ዘጋጥሞ ዘሎ እቲ ዝዓበየ ብድሆ ዝብሎ ኮምፓስ ካምስኣን እዩ በቃ ናይቲ ባህሊ ድዩ ናይቲ ዘመን ድዩ ናይቲ ዘጋጠመ ዓብ ብድሆታት ድዩ ብኡ ምክንያት እቲ ንቡር እዩ ጠፊኡና ዘሎ ከም ህዝቢ ከም ኢንዲቪጁዋል ሳይኮንኩን ከም ህዝቢ ግን እቲ ኖርማል ዝበሃል ነገር ቁሩብ ተዘናብዩ ኣሎ እሞ ንዕኡስ ክንመልሶ ክንክእል ኣለና እዛ ዶክተር ሰላም ድበልክያ ሓሳባት ኮምፓሱ ዝጠፍኦ እትብል ንዓይ ልበይ ተንኪፋትኒ ከምዚ ሓንቲ መርከብ ወይ ድማ ኣይሮፕላን ክትከይድ ተበጊሳስ ኣብ ማእኸል ምንም ኣብ ዘይብሉ ቦታ ንድሕሪ ኮምፓሳት ስሒታቶ ኣይ ናይ በይን ከም ዘሎ ምፍላጥ ኣዝዩ ከቢድ እዩ ዝኸውን ሓቂ ድማ እዩ ህዝብና ድማ ከምዚ ኮምፓሱ ድሰኣነ ኮይኑሎ ኢልክሞ ሕጂ እምበኣር እንታይ ንግበር ክሕግዘና ዝኽእልከ እንታይ መገድታት ኣሎ እንታይ ንግበር ናብ ዝብል ገለ መፍትሒታት እንተትቡና ከመይ ደስ ምበለኒ ናይ መጀመርያ እቲ ዝዓበየ ኣነ ዝብሎ ጥዕየት ነዚ ይመስል ክንብል ክንክእል ኣለና እቲ ኣብ ገገዛና ኣብ ገዛኹም ኣሎ ገዛና ኣሎ ኣብ ካልኦት ኣሕዋትና ገዛውን ክንከይድ ከለና ፅቡቅ ዝኾነ ነገር ንርኢ ኢና ሰባት ተደጋጊፎም ብሰላም ብህድኣት ብምክብባር ክነብሩ ከለዉ ከም ሻሙ ይኸየዶ ነገር ኣይኮነን ኤለመንትስ ኣለዎ ኖ እዝን ደጊፉና ኣብ ዝበፂሕና ኣለና ንብሎ ነገር እዚ ክንዛረበሉ ክንክእል ኣለና ምክንያቱ ዓንቶይ ዝበልኮ ቴምፕሌት የድልየካ እዩ ኣዴኻ ሓልትነኻ ብሓጎኻ እንዳራ ከምኡ ስለዘየሎ ሕጂ ግን ኣሎ እስኻትኩም ኣብ ገዛኹም እንታይ ትገብሩ በዓል ዳኒ ንሕና እንታይ ንገብር ኣብ ገዛና ከምዚ ሕጂ ሎሚ ናይ መጀመርያ ግዜ እውን ስለዝኾነ ብዙሕ እውን ክስታይ ኣሎ ሲሪየስ ዝኾነ ቻሌንጅስ ንሓልፎ ኣሎ ግን ኣይንዛረበሉን ኢና ነዚታት ክንዛረበሉ ክንጅምር ኣለና እዚ ክንዛረብ ክንጅምር ከለና ቀዳማይ ነገር እቲ ፕሮብለም እቲ ሶሉሽን ብሓንሳእ ይቐርብ ካልኣይ ነገር ከዓ ካብኡ
ኣብኡ ዘይበፅሕ ፕሮብለም ዘለዎም ሰባት ግን እሱ ብጣዕሚ ዓብ ፕሮብለም ዝመስሎም ሰባት ኣለዉ ሕጂ ንስኻትኩም ደኣ እንታ ኮይንኩም ከምዚ ክብሉ ንሕና እኮ ከምዚ ንኣብነት እዚ ናይ ፋይናንሻል ፕሮብለምስ ንሕና ዝነበረና ሓንሳእ ንሰባት ክንነግሮም ከለና ኣብቲ ዕድመ ዘለዉ ሰባት እሳቶም ይገርሞም እዩ ከምዚ ዓይነት ፕሮብለም ነይሩኩም ኦፍኮርስ ነይሩና ኩሉ ነገር ከፋፊልና 10 ቅርሺ ዝተርፈና ግዜ ነይሩ ኣብ ሰሙን ውሽጢ እቲ 10 ቅርሺ ናብ ፒክ ግዝኣላ ከም ዘለዎ ሽዑ እንታይ ከም ንኸውን ዘይንፈልጠሉ ግዜ ነይሩና ምክንያቱ ንቅድሚት ንሪኦ ነገር ስለ ዝነበረ ከምዚ ኢልካ ንሰብ ክትነግር ከለካ ካሊእ እውን ናይ ግድን ኣብ ሚድያ ክኸውን የብሉን ግን ኣሎ ፀገማት ኣሎ መፍትሕታት እውን ኣሎ ይሕለፍ ከዓ ዝብል ነገር ስ ክግለፅ ኣለዎ ኣብ ቤተክርስትያናት እውን እዚ ዕድል ኣሎ ዓብ ዕድል ኣሎ እንድሕር ከነርኢ ክኢልና ከነርኢ ኣሳች ቦስ ብምግባር በቃ ንሕና ከይኮነስ እግዚኣብሔር ክኢሉና ክኢልና ኣለና ንሕና እውን ከም ሰብና ኢና ዝብል ሕጂ እዚ ዓብይ ናይ ምስክርነት እውን ናይ ኢቫንጀሊዝም እውን ኣቨኒዩ እዩ ምሽ ሰባት ንጎይታ ኣብቲ ቤተሰባዊ ሂወትና እውን ክርእይዎ ከሎ ንስኻትኩም ከተገልግሉ ከለኹም ክርእየኩም ከለኹ ዝሓለፈ ግዜ ከምኡ ይብል ነይረ እዚ ኮ ፅቡቅ ነገር እዩ እዚ ኮ ከነርኢ ክንክእል ኣለና ሓደ ካብቲ ብሰንበት ዲኹም ዝብለካ ነይረ ብሰንበት ቤተክርስትያን ኣብ ሞንጎ ደቀይ ኮይነ ከምልኽ ከለኹ ብጣዕሚ ዓብዪ ፕሪቪሌጅ ይስምዓኒ ነይሩ ምክንያቱ ሕጂ ዓብዮም እዮም ከኣብዩን እውን ይኽእሉ እዮም ናቶም ሂወት ኣለዎም ናቶም ብዙሕ ክሳሎም ብዙሕ ናታቶም ፕሮግራማት እውን ኣለዎም ግን ከምኡ ኮፍ ኢልና ከነምልኽ ከለና ብሓንሳእ ናይ ሓዲኦም ማኪና ኮይንና ክንከይድ ከለና እሳቶም ከብፅሑና ፒክ ክገብሩ ንከሎ እዚ እውን ምስክርነት እዩ ሕጂ እዚ እውን ክንዛረበሉ ክንክእል ኣለና እዚ እውን ኦፕን በቃ ኣብ ጎቦ ዘላ ከተማ ክትክወላይ ከኣላኒ ምሽ ትብል ከምኡ ጌርና ክንስታይ ክንብል ኣለና ፓብሊክ ሚኒስትሪስ የድሊ እዩ ሕጂ ኩሉ ሻዕ ኣብቲ ኒድ ናይቲ ሕብረተሰብና እንዲና ጨው ክንከውን ዘለና ወይ ብርሃን ክንከውን ዘለና ሕጂ ከዓ እቲ ኒድ ኮይኑ ዘሎ እዚ እዩ ቁስልን ንቁስልን እዩ ብሓንሳእ ክነብር ዝፍትን ዘሎ ዞም መንእሰያትና ቁስሊ ኣለዋ ንሱ ቁስሊ ኣለዎ ኢንፌክሽን እዩ ዝኸውን ስለዚ ኣብኡ ኢና ጨው ክንከውን ዘለና ኣብኡ ጨው ክንከውን ከለና ከዓኒ ሰበኽቲ ጥራሕ ኣይኮንኩምን ክትከውኑ ዘለኩም ኣቦታት ኣያታት ኢኹም ክትከውኑ ዘለኩም እቶም ሕጂ ናብ ሓዳር ዝመፁ ዘለው ሲ ኣንክል ዳኒ ኣንክል ኣሺ እንታይ ክንገብር ኢሎም ክመፁ ክኽእሉሎም ኣንቲ ሰላም ኢሎም ክመፁ ክኽእሉሎም እሱ ከዓ በቃ ኣብቲ መንጎ ኣቲኻ ከማን ክትመክር ክትክእል ኣለካ ልክዕ ከምቲ ኣቦሓጎታትና ሽምግልና ኣትዮም ዝገብ ተቋይቆም ዋላ ተዋሒሶም ዘመርዕዎ ዝነበሩ ዋላ ተሓዳር ዘቐፅልዎ ዝነበሩ ከምኡ ክሳዕ ኣብኡ ክብፃሕ ክኽእል ኣለዎ ኢለ እየ ዝኣምን ኣብኡ ሰላም ሓፍተይ ኣብቲ ሙያ ክንደይ ክሓትት ደልየ ብዙሕ ግዜ ግን እቲ ሰብ ክሕገዝ እውን ኢሉ ኣይቀርብን እዩ ማለት ወላ ከምቲ ዓንተ ወይልክያ ነርኪ ኣፋትሑና ኢሉ ድመፅእ ሕጂ ብኸመይ ክንኣትዎ ንኽእል ምክንያቱ ምስጢሩ ክንገረሉ ስለ ዘይደሊ ማንም ሰብ ምስጢሩ ክንገረሉ ይደልኒ እዚ ግልፂ እዩ ግን መፍትሒ ደይብሉ እንድሕር ኮይኑ ኸ እንታይ ዳ ይመውዱ ክኸውን ደብለና ኣነ ነገር ኣሎ ሕጂ እቲ መጨረሻ እንድሕር ትሰምዑ ኣለኻ ወላ ሕጂ እንዳፈለጥካ ፅቡቅ ከም ደየሎቲ ጉዳይ እናፈለጥካ እውን ከመይ ኢልካ ትኣቱ እንታይ ምበልክና ኣብ ቤተክርስትያን እንታይ ክግበር ይኽእል ወይ ኣማኻሪ ካውንስለር ክርኢ ሰብ እንታይ ክግበረሉ ምኽኣል ቅድሚኡ እቲ ኣብ ቤተክርስትያን ዝዓበየ ሽግር ኢለ ኣነ ዝሓስቦ ኩላህና ከምዚ ነቲ ሂወትናስ ፐርፌክት ጌርና ኢና ነቕርቦ ሰንበት ቤተክርስትያን ክንከይድ ከለና እቲ ዝበለፀ ክዳንና ተኸዲና ዋላ ትብእስ ጠኒና ኣብታ ሰንበት ማዕረ ወጌርና ማዕረ ኣቲና ኮፍ ኢልና ገለ ስለ ዝኾነስ ከምዚ ኮንስፒረሲ ዘሎ ኮይኑ እዩ ዝስማዓኒ ሓንሳ እቲ ቀደም ንባሃሃል ነርና ኣነ ጥራሕ ዲ ከምዚ ንሕና ጥራሕ ዲና ኩሉ ሻዕ ገልጠምጠም ይብል ነይረ እንዳዓበኹም ስከድኩ ግን
ካልኦት ካልኣይ ዝበለፀ ናይ ምሽፋን ክእለት ኣለዎም እምበሪ ብዙሕ ፍልልይነት ከም ዘይብልና ሕጂ እንዳፀናሕኩም ምስ ከድኩ ክርዳእኒ ጀሚሩ ሕጂ እቲ ካሊእ ሰብ እውን ንዓና ክርኤና ከሎ ከምኡ እዩ ዝርኤና ማለት እዩ ከምዚ ዝኾነ ፊልተር ጌርና ነቲ ፊልተር ክንገብሮ ኣለና ክሪኡና ኣለዎም እሱ እቲ ናይ መጀመርያ ክሪኡና ኣለዎም እቲ ካልኣይ ክልተ ሰባት ናብ ሓዳር ክንመፅእ ኢና ክብሉ ከለዉ እቶም ተማኽሩ ሰባት እሱ ሓላፍነት ኣለኩም ነዚታት ኩሉ ክትሪኡ ሓደ ግዜ ርኡይ ዝኾነ ጋፕ እንዳተረኣየ ከማን ብዘይብሉ ሓንቲ ፕሬፓሬሽን ሰባት ናብ ሓዳር ይኣትዉ እዮም ድሓር ኢሚድየትሊ እቲ ፀገም ዝክሰት እሱ ቀዳማይ ነገር ካልኣይ ኣብ ቤተክርስትያን ውሽጢ ከም ዝተተሓዘ ፍልጠት ዝመስል ነገር ግን ኣብ ወላ ሓንቲ ቤዝድ ዘይኮነ ኣሎ ንኣብነት ኣካውንትኩም ብሓንሳእ ክኸውን ኣለዎ ይብሉና ነይሮም ንሕና ገንዘብ የብልና ክንበሃሎ ዘለና ነገር ግን ፋይናንሻል ፕሬሸር ክህሉ ከሎስ ከመይ ክትገብሩ ኢኹም እንታይ ክትገብሩ ኢኹም ከመይ እንታይ ሓሲብኩም ኣለኹም ንስኻትኩም ንስኺ ፓርታይም ክትሰርሒ ኢኺ ንስኻ ፓርታይም ክትሰርሒ ኢኻ ቆልዑ ክትመሃሩ ተሓስቡ ኣለኩም ገዛ ንገዝእ ትብሉ ከመይ ክትገብሩ ኢኹም እስከ ኮፍናስ ንዘራረበሉ ክበሃል ክከኣል ኣለዎ ብዙሕ ከምኡታት ነገር ኣሎ ብዛዕባ ቤተሰብ ከምዚ ሕሰቡ ከምዚ ግበሩ ይበሃል ግን ኣይኮነን ትልቢ ከመይ ክዳለዎ ኣለዎ ንኩሉ ነገር ፕሮብለም ሶልቨርስ ንክንከውን ስለዚ ሲ ፕሪኤምፕት ንገብሮ ነገር ክህሉ ኣሎ ከም ሰብ ተሞክሮ መጠን እቶም ኣገልገልቲ ሲ ዳትስ ዋይ ቤተክርስትያን ኣብ ሽምግልና ዝመፅእ ዘሎ ሰብ ሓድሽ ተኽሊ ኣይኩን ድበሃለሉ ምክንያት እዚ እዩ ምክንያቱ ተሞክሮ ኣለኩም ነው ሓሊፍኩምዎ ኢኹም ካልኣይ ነገር ፕሮብለም ክመፅእ ከሎ ከዓ ኣይደንቲፋይ ንገብረሉ ዲዘርንመንት እውን የድልየና እዩ ሓንቲ ቅድሚ ምምርዓዋ ፅቡቅ ትክደን ፓንክቹዋሊ ኮይና ኣብ ኩሉ ኣገልግሎት ተገልግል ዝነበረት ብዙሕ ኣክቲቭ ዝነበረት ሰብ ክትቅህም ክትሪእዋ ከለኹም ክትቅምስል ክትሪእዋ ከለኹም እንታይ እዩ እዚ ነገር እዚ ኢልኩም ክትሓቱ ክትክእሉ ኣለኩም ምክንያቱ ነቲ ሓዳር እቲ ሓላፍነት ንወስድ ኢና ምሽ ከም ቤተክርስትያን መጠን ነርቸር ክንገብሮ ልክዕ ቆልዑት ክውለዱ ከለዉ ነርቸር ክንገብሮ ስለዚ ንዕኡ ሓላፍነት ክንወስድ ክንክእል ኣለና ብሊቭ ሚ ትውፃዕ ዘላ ትብደል ዘላ ሰበይቲ እዚ ነገር እዚ ከመይ እዩ ኢልካ ተሓቲትካ ኣይተኣበየካን they would talk ሰብኣይ እውን ይብሎ እየ ሕጂ ነሺ ኩሉ ሻዕ ናይ ናይ ሰብኡት ናይ ደቂ ተባዕትዮ ፕሮግራም ነይሩና ገለ ክብለ ይኾኑ ደሴም ከምቲ ብሰንበት ትገብርዎ ተኣኪብኩም ፀሊኹም ዘሚርኩም ተፈላሊኹም እቲ ሪል ክራክስ ናይቲ ክስታይ ግን ኣይተዘራረብኩም እቲ ቻሌንጅ ዝኾነኩም ዘሎ ነገር ኣይተዘራረብኩምሉን ንኣብነት ኣሽካ ኩሉ ሻዕ መፈክሩ መበኣሲትና ሻዕ ዝዓበየ ቻሌንጅ ኢንፋክት ኣንተ ስለምንታይ ነዚ ተዘራርብናዮ ዝነበረ ኣይተኽብርንን ኢኺ ዝብል ፕላካርድ ነይሩ በቃ ኩሉ ሻዕ ከም ፕሮቴስት እዩ ዘምፃ ኣነ ከዓኒ እንታይ ማለት ከም ዝኾነ ኣነ ሓዊ ከማን የብለይን 5 ኣዋልድ ኢና ኣቦይ ከዓ ብጣዕሚ ሊበራል ሰብ እዩ እንታይ ማለት ከም ዝኾነ ይርዳእኒ ነይሩ እንታይ ማለት እዩ ምኽባር እንታይ ክብል ዘለኒ ሕጂ ኩሉ ሻዕ ኢንፋክት ድሓን ክኸውን ከሎ የላግፀሉ እየ ጎይታይ እንዳበልኩ ከፅበየካ ድዩ ዘለኒ እንታይ I just don't even know what it means ድሓር ሓደ ግዜ ፓስተር አብርሃምን ቴሳራን ምስ መፁ ፓስተር ኣነ ጨኒቁኒ ኣሎ ኢለዮ ኣይተኽብርንን ይኽፍለኒ ኣነ ምኽባር እንታይ ማለት ከም ዝኾነውን ወላ ሓንቲ ኣይተረዳእንን ወይ ሊስት ይወሃበኒ ሞ ከም ፖስተር ክልጥፎ ሞ ንኮ እንዳተሳእኩ ዓይንቲ እየ ዘይገበርኩ እንዳበልኩ ክሓስብ እቲ ዝመስለኒ ግን ኢለዮ ኣሽንኳይ ኣነ እሱ ይተረድኦን ምኽባር እንታይ ማለት ከም ዝኾነ I don't think he knows what it means ገለመለ ኢለዮ ድሓር ፓስተር ብጣዕሚ እያ ተኽብረካ እምበረ ኢልዎ ምክንያቱ ምሳና እውን ተቐሚጡ ስለዝፈልጥ ይፈልጠና እዩ ፅቡቅ ገይሩ እዩ ዝፈልጠና ብጣዕሚ እያ ተኽብረካ ኢልዎ እንዴት ምስ በሎ ክትካትዑ ከለኹም ከማን ዋላ ክትረትዓትካ እንዳኸኣለት እስኻ ክትሓርቕ እንተሪኣትካ ውደውማ ትገብር ወንሺ ካን ክትስዕር ከም ትኽእል እንዳፈለጠት ኮላ እዚ ስለተኽብረካ እዩ እኮ ድሓር ገለ 2-3 ኤግዛምፕል ምስ ሃቦ ብድሕሪኡ ተሪፋታ ነገር ሕጂ እዚ ከምዚታት እቲ ተሞክሮና ክንዕቆ የብልናን 30 ዓመት ከሕልፈኩም ከሎ ዳኒ ስኻትኩም
ርግፀኛ ካልኦት ዘይበፅሕዎ እስኻትኩም ከም ኖርማል ትወስድዎ ብዙሕ ነገር ኣሎ ተሞክሮ ነቲ ከተካፍሉ ክትክእሉ ኣለኩም ብዙሕ ነገር ኣሎ ነው ናይ ኪችን ኣብ ክሽነ ዘሎ ጉዳያት ኣሎ መደቀሲ ዘሎ ጉዳያት ኣሎ ኣብ ኢን ኤቭሪ ሩም ኦፍ ደ ሃውስ ክፍታሕ ዘለዎ ነገራት ኣሎ ንዕኡ ሲ ኦፕንሊ ኤክስፕሎር ክንገብሮ ክንክእል ሓደ ነገር ከዓኒ እንድሕር ናብ ብርሃን ወፂኡ ንፋስ እንድሕር ወቂዕዎ ሲ ኣብ ፀልማት ሕጂ ኣብ ፀልማት ሓደ መብራህቲ ተጠፋፊኡ ከሎ ሓደ ቅርፂ ይረኣየካ ምሽ ጎስት ኮይኑ እዩ ዝረኣየካ ዘፍርሕ ነገር ይንቀሳቀስ እዩ ከዓ ንፋስ ክስታይ ክብሎ ከሎ ልክዕ መብራህቲ ምሰብራሕካ ቆቢዕ ዝሰቐልካዮ ኢለካ ወላ ሓንቲ ዘፍርሕ ነገር የብል ከምኡ እዩ ብርሃን we should shine the light on it በቲ ሓደ ስዒቁኒ ሰላም ሓፍተይ ኣዘራርባኺ ፈትዮ ስለዚ ሰለስተ ነገራት ተንኪፍክልና ኣለኺ እዚአን ድማ ኣዝየን ኣድለይቲ ነገራት ይመስለኒ ሓደ ቅድሚ ኣብ ፀገም ምብፃሕና ሲ ክንምህሮ ደሎና ህዝቢ ኣሎ ማለት እዩ ኢልኪ ክትዛርብ ዘለኺ ትምህርቲ ኣዝዩ ወሳና እዩ ወላ ንሓዳር ድዩ ወላ ኣብዛ ዓዲ ምስ መፅኻ ድዩ ሜንቶር ትገብሮ ወይ ተርእዮ ሰብ ከመይ ከም ደድሊ ካልኣይ ምናልባት ገለ እንድሕር ዝረኣኻዮ ነገር ከም ናይ ቅድም ዘይኮነ እንድሕር ኣሎስ ከመይ ኣለኺ እንታይ ትኾን ኣለኺ ከመይና ምባልሲ ቤተክርስትያን ከምኡ ክህሉ ከም ዘሎ ዝፈተኽዎ ድማ ናይ ሰብኡት ንድሕር ናይ ሰብኡት ኣኼባ ኮይኑ ሲ ኣብኡስ ከም ናይ ሰንበት ኣኼባ ክኾኑ የብሉን ንሰብኡት ዝጠቕሞም ፍሉይ ነገር ክኾን ኣሎ ኣብ ናይ ደቂ ኣንስትዮን ፍሉይ ንደቂ ኣንስትዮ በይነን ክመሃራሉ ዘሎ እንተዘይኮይኑ እቲ ናይ ሰንበት ኮይኑስ እንታይ ዳ ይጥቕሙ ዝብል ሓሳብ ኣሎ ንሕና እውን ከምዚ ኩሉ ፀቢቁልና ኣይኮነን ጌጋና እንተድረአ ምክንያቱ ኩሉ ከምዚ ፊልተር ጌርና ምንምንባርና ዝብል ሓሳባት ብሉፅ ሓሳባት ተዛሪብክና ኣሹሓወይ እስኻ ድማ ገለ ነገር እንተትብለና ላድቦ ጌርና ክንውድእ ምእንቲ ከምቲ ንደቅና ሓንቲ ንእሽተይ ነገር ክብል ዝደልዮ ነገር እምነቶም ልክ ናትና ኮፒ ክኸውን ንደሊ ሕጂ ኣላው ሕጂ እግዚኣብሔር ባዕሉ ከምቲ ንኣና ረኺቡ ኣብቲ ዝብፃሕ ዘብፅሓና ንሕና ኤግዛምፕል ኢና ክንኮኖ ምስ ክርስቲያን ምዃን ማለት ብኤግዛምፕል እንድሕር ኣርኢናዮም ሽኡ ንሳቶም ከመይ ገይሮም እዮም ነዚ እግዚኣብሔር ናታቶም ዝገብሩ ናይ ኣቦኦም ከይኮነ ናይ ኣዲኦም ከይኮነ ናታቶም ዝገብርዎ we have to allow them to develop ማለት ባዕላቶም ንእግዚኣብሔር ክረኽብዎ ኢንከሬጅ ክንገብሮም ኣለና ይብል ካብቲ ዝጠቕመና ነገር ንሕና ገና ንእሽተይ ከለው እንታይ ንገብር ነና ናይ 10 ደቂቕ ቪድዮ ናይ ኣብ ወንጌል ተሰሪሑ ዘሎ ዲቪዲ ንርኢ እሞ ንሳቶም ከመይ ገይሮም እዮም ዝርእይዎ እቲ ቪው ሕጂ ንሕና ከምዚዩ ዝብል ከይኮነ ንብሎም ዘለና ከመይ ኢኹም ትርእይዎ ነዚ ነገር እዚ ሕጂ ናታቶም ኣንደርስታንዲንግ ደረጃ እንድሕር በፂሕና ምስ ዓበዩ ኣምላኮም ናታቶም እዩ ናትና ኣይኮነ ሕጂ ኣብ እንጋግዮ ከም ሓበሻ ዝሪኦ ዘለኹ ሕጂ እግዚኣብሔር ባሪኾና ናትና ሰለስቲኦም በቃ ንኣምላኮምስ ጀስት ናታቶም እዩ ምንም ካባታቶም ዝውሰደ ኣይኮነን ግን ከማና ድዮም ኣይኮኑ ቶታሊ ዲፍረንት እዮም ዘለዎም ቪው ኣነ ክሪኦ ከለሁ ኣብ ሓደ ሕጂ ክምህሩ ከለው ንሕና ቶታሊ ዲፍረንት ቪው እዩ ዘለዎም ነቲ ቃል ክሪኦ ከለው ንሕና ብዝረኣዮ ከይኮነ ዝርእይዎ ካልእ ኣንግሎም ዝርእይዎ ስለዚ ሓደ እሱ ይብል ካልኣይ ዝጠቕመና ኣነ ዝብል ንፋሚሊ ጠቕሞ እየ ዝብሎ ነገር ደቅና ንኣና በረኸትና እዮም ሕጂ ንኣኻ ክብል ዝብል ነገር ሕጂ ንኣኻ ክብል እዚ ነገር ጊቭ ኣፕ ገይረ ዝብል ነገር ኣብ ደቅና ጾር ክነሸክሞም የብልና እንታይ ኢና ክንገብር ዘለና ኩልሻ በረኸትና ከም ዝኾኑ ንኣቶም ምእባይ ፕሪቪሌጅ እዩ ንኣና እግዚኣብሔር ኣሚኑ እዩ ህያብ ሂቡኒ
ንኣኻትኩም እዚ ዘይበሃል ጆዩ ዘለኒ ከዕብየኩም ከለኹ ንኣኻትኩም ሕጂ ፍሪደም ኣለዎም ኤክስፕረስ ክገብሩ ዝስምዖም ነገር ምክንያቱም ምንም ኮስት ከም ዘይገበረና ሕጂ ምስ ኣበዩ ግን ይርድእዎ ሕጂ ወደይ ናይ መጀመርያ ዳድ ኢሉኒ ብጣዕሚ በቃ ደስ ዝበለኒ ንእግዚኣብሔር ዘመስገኑ ኣነ 50% ንደቀይ ከማኻ ኮይነ ዓብይ ነገር ኣኮምፕሊሽ ገይረ ኣለኹ ከማኻ እንኳን ከውን ኣይኮነን ዝደሊ 50% ንደቀይ እንድሕር ፈትየ በቃ ይኣኽለኒ ሕጂ ንእግዚኣብሔር ኣመስኪነ እዮ ስለዚ እነስምዖም ካብ ያንግ ኤጅ በረኸትና ከም ዝኾኑ ሓጎስና ከም ዝኾኑ ንኣሃቶም ክርኢ ከለና ዝስምዓና ሓጎስ እንደገና ድማ ኣቦኦም ብሓላፊነት ሂቡና እምበር ናትና ኣይኮኑ ኣነ ደቀይ ኩሉ ሻዕ ዝብሎም ነገር እግዚኣብሔር ኣሚኑ ሂቡንሎ ናተይ ኣይኮንኩም ኣካውንተብል ንእግዚኣብሔር ስለዚ ጎዲለ ክርከብ ይኽእለ ደኺሜ ክርከብ ይኽእለ ግን ኣቦሎ ኣቦኹም ኣሎ ስለዚ ኣካውንተብል ስለዝኾንኩ ክትንቀቀ ፌል እንተገበርኩም ኣቦሎ ካባይ ዝበለፀ ዝፈተኩም ኣቦሎ ስለዚ ብዙሕ ጠቂሙና ሕጂ ይርኦ እቲ ምስ ኣበይ ሕጂ ደቀይ ኣብ እግዚኣብሔር ዘለዎም ፍቕሪ ኢሜንስ ማለት ናታቶም ምዃኑ ይርኦ እሞ ኣነ እዚኣ ስለዝጠቐመትኒ ንህዝብናም ነቲ ሰምም ይጠቅም ኢለ ይሓስብናኒ ኣሹ ሓወይ እዚ ዝበልካዮ ኣዝዩ ብሱል ነገር እዩ ንደቅኻ ከምዚ ጾር ዝኾኑካ ዘይኮነስ በረኸትና ምዃኖም ብኦም ተሓጒስና ከም ንነብር ዘለና ሓቂ ዘረባ ብዙሕ ከም ዘይትገብር እምበር ንዕኦም ነመስግነሉ ምሽ ኣሎ እስኻ ህያበ ኢኻ እግዚኣብሔር ዛሃበኒ ህያበ ኢኻ ምባል እዚ ከመይ ብሩኽ ዝኾነ ቅዱስ ዝኾነ ጥዑም ዝኾነ ሓሳብ ኣካፊልካና ኣሸብር ሓወይ ከምኡ ድማ ዶክተር ሰላም ሓፍተይ ካብ ልቢ ከመስግነኩም ደስ ይብለኒ ብስመይን ብስም ፍሬ ፕሮዳክሽንስ ነመስግነኩም ኣሎና ናይ ሓቂ እቲ ኣብ ልብኹም ዘሎ ጾር ይረኣየና ድማ ከተካፍለውን ህዝብኩም ደስ ኢልኩም ትገብሮ ነገር ቀጻሊ ስራሕ ስለ ዘለኩም ብሓቂ እግዚኣብሔር ኣምላኽ ይባርኽኩም ሓዳርኩም ይባርኽ ብደቁኹም ይሐጉስኩም ከምኡ ድማ ተኸታተልቲ ፍሬ ፕሮዳክሽንስ ኣዝየ የመስግነኩም ክሳዕ ዛ መወዳእታ ስለተኸታተልኩም ንኩሉ መደባትና ስለትከታተሉ እሞ ስለትሰዱልና ኣዝዩ ጥዑም ቃላት ብሓቂ ቤተሰብ ኮይና ስለ ዘለና ኣዝዩ ደስ ይብለኒ እግዚኣብሔር ኣምላኽ ንዓኹም እውን ይባርኽ ብኩሉ መገድኹም እግዚኣብሔር ይሐግዝኩም እምበር ነዚ ከምዚ ዝመሰለ እነዳለዎ መደባት ድማ ናብ ካልኦት ክበፅሕ በቲ ትኽእልዎ ዓቕሚ ሼር ክትገብሩ ሓደራ እብለኩም ኣብ ዝቕፅል መደብና ክሳዕ ንራኸብ ኩሉ ሰሰናዩ እነልኩም ኣምላኽ ብርኽ